ጸልማት ኮንካ ምምራርሲ ብርሃን ኣይፈጥረልካን እዩ። ምኽንያቱ ኣብ ሰዓት እዩ ድወግሕ። ኦኬ። ሞራል ይትንከፍ። ኣነ ዝሓሰብክዎ ኣብ ኣፍሪቃ ካልእ ነይሩ፣ ኣብዚ ኸኣ ካልእ ኢኻ ትሓስብ። ነገር እዮም ድሕግዙኻ። ግን ኣብቲ ካምፓኒ ምስ ከድካ ደሞዝ ባዕሉ ምኸፍልካ ንሰለስተ ወርሒ። ተረዲኻ? ኣነ ብዚ ኣለኹን፣ ኣነ ብዚ ኣለኹን፣ ካብ ማንም ሰብ ብልጢ ክትከውን ኣይትኽእልን ኢኻ። ጽቡቕ ተኢልናዮ ጽቡቕ ዕድል ኣለዎ፣ ሕማቕ ተኢልናዮ ኸኣ ሕማቕ ነገር ኣለዎ ማለት እዩ። ከም ኣጠማምታኻ ማለት እዩ። ከም ኣጠማምታ። ሓላፍነት ክትወስዶ ኣለካ። ምኽንያቱ ንሆም ድወለዶም ቆልዑት እዮም መጻወቲ ደቅኻ ክኾኑ። ኣነ ካብኡ መጀመርያ ክንደይ ምኽሪ ወሲደ። ያ ኣነ ንኣብነትስ በታ ዘላትንስ ተማሂረ ምሽ ብል ኣይተማሃርኩን ግን ኣይፈልጥን እየ መጽየ። ከሰስቲ ደይ ምዃን። ተረዲኻ ኣለኻ? ባዕልኻ ፋይት ምግባር ማለት። ፋይት ምግባር። ሰላም ሰላም ደቂ ዓበይቲ። ኦልራይት፣ ናይ ሎማዓንቲ ድማ ከምቲ ዝበልኩኹም ኣብ ካልጋሪ እየ ዘለኹ። ኣብ ካልጋሪ ከይደ ክልተ መንእሰያት፣ ብዙሓት መንእሰያት እየ ረኺበ። እሶም ኣብዚ ዓዲ 2 ዓመት ገይሮም ኣለዉ። ኦልሞስት ናብ ሳልሳይ ዓመቶም ይኸዱ ኣለዉ። ሶ ብዛዕባ ላይፍ ቁሩብ ተዕሊልና ነይርና። ከምኡ ድማ እንታይ ይመስል ካናዳ፣ መብዛሕትኡ ሰብ ዝሳቐየሉ ዘሎ ላይፍ ኣብ ካናዳ፣ the same thing፣ ስራሕ ስኢኑ ብዙሕ ቻለንጅ እዩ ዘለዎ። እሶም ግን ኣብ 2 ዓመት ልዕሊ ልክዕ ከም 20 ዓመት፣ 10 ዓመት ዝገበሩ እዮም ገይሮም ካናዳ ዘዕልዎ። ሶ ኣብ ካናዳ ዝደለኻዮ ክትረክብ ትኽእል ኢኻ፣ ዝደለኻዮ ክትሰርሕ ትኽእል ኢኻ። The same thing ቻለንጅ ኣለዎ፣ ግን ንመጻኢ ጽቡቕ ሃገር ኢሎም ክዛረቡ ሰሚዐ፣ ንዖም ድማ ጠጠው ኣቢለ ይሓቶም ኣለኹ ማለት እዩ። እንታይ ይመስል ንዝብል ካብ ኣፎም ስምዑ። መጀመርያ ሽሞም ከላልዮም፣ ድሕሪኡ ድማ ላይፍ ናይ ካናዳ እንታይ ይመስል ንዝብል ክነግሩና እዮም ማለት እዩ። ሶ ናብ ናይ ሎማዓንቲ መደብ ናብኦም ክእተወኩም እየ ማለት እዩ። ንያም፣ ሽምካ ኣላልየና መጀመርያ። ሰላም ሰላም፣ መጀመርያ ምሳኹም ዘለኹ ሓውኹም ተስፎም ይከኣለ ኣብ ከተማ ካልጋሪ። ኣልሞስት 1 ዓመትን 9 ወርሕን ገይረ ኣለኹ ኣብ ካናዳ። What about you, መርሃዊ? ኣነ ሰላም ሰላም፣ ኣነ ኸኣ መርሃዊ ክብሮም በሃል። ኣብዚ ዓመት ልዕሊ 2 ዓመት ገይረ ኣለኹ። እቲ ዘለዎ ናይዚ ዓዲ ኩነታት ከኣ ንዓኹም ንኣሕዋትና ምሻሎ ልዕሊ ሰብና ተራኢና ወይ ከኣ ልዕሊ ሰብና ኣብ ድኾነ ደረጃ በጺሕና ደይኮናስ፣ ጀነራሊ ይህን ምሂን ክትበሃል ከለኻስ፣ ሓደሽቲ ነገራት ትፍጠሩ እዮም እሞ፣ ብኸምኡ ኢልና ኢና መጺና ዘለና። ይህን ምሂን እንድሕር ተደይ ተባሃሂልና ወይ ከኣ ሰብ ዘለዎ ሓሳባት እንድሕር ሸር ክገባበር እንድሕር ደይክእል ተኾይኑ ከኣ ኩሉ ግዜ ኣብ ብስጭትን ኣብ ምረትን ኢኻ ትነብር። ሕጂ ኣብ ናትና፣ ኣብ ናትና፣ ብፍላይ ኣብ ናትና ጀነሬሽን ሞር ክህሉ ዝደልዮ ነገር እንድሕር ተሃልዩ ከኣ ይህን ምሂን ምበሃል እዩ። ካብ ሕፍረት፣ ካብ ፍርሒ፣ ካብ ገለ ናጻ ኮንካ በቃ ዘለካ ሓሳብ ይኽፋእ ይሕሰም ይጸብቕ ብዘየገድስ ነቲ ምሳኻ ዘሎ ሓውኻ ሸር ክትገብሮ፣ ክትሕግዞ፣ በቃ ጎኒ ክትኮኖ፣ በቃ ከምኡ ዓይነት፣ ናይ ከምኡ ዓይነት ሓሳብ ኢና ከነካፍል መጺና ዘለና ማለት እዩ። ኦልራይት። ያ። ሶ ኣብዚ ዓዲ ክንደይ ዓመት ጌርካ ኣለኻ? ልዕሊ 2 ዓመት ገይረ ኣለኹ። ልዕሊ 2 ዓመት። ያ። ሴም ቲንግ ከመይ? ክንደይ? ዓመት 9 ወርሕን። ሶ ኣብ ካናዳ መጀመርያ ኣነ ንባዕለይ ሕጂ ናብ ሳልሳይ ዓመት ይኸይድ ኣለኹ። ካናዳ መጀመርያ ቻለንጅ ነይርዎ። ሶ ስቲል ስጋብ ሕጂ ድማ ከምኡ እዩ ዘሎ። ምናልባት ካብ ግዜ ናብ ግዜ ይፈላለ ይኸውን። ኣብቲ ናትና ቅድሚ 2 ዓመት ዝነበረን ሕጂ ዘሎን። ሶ ብኸመይ ሓሊፍኩሞ እቲ ናይ መጀመርያ ቻለንጅ? ሶ ብኣኻ ጀምረ። ኦኬ። ድኾነ ነገር ቅድሚ ቀሊል ምንባሩ ከቢድ ከም ዝነበረ ማንም ይስሕቶ እዩ ኣይብልን ኣነ። ናይ ብሓቂ። ድኾነ ነገርሲ ቅድሚ ቀሊል ምንባሩስ ከቢድ እዩ። ያ። ግን ቀለልቲ ክገብርዎ ዝኽእሉ ነገራት ከኣ ኣለዉ። ተረዲኻና? ንኣብነት ሕጂ ከም ምሕታት። ያ። ትሓትት። ተረዲኻና? ነቲ ደሊኻዮ ዘለኻ ትሓተሉ። ሓቲትካ ሽዑ መልሲ ትረክብ ትኽእል ኢኻ። ስቕ ኢልካ ድመጽእ፣ ስቕ ተኢልካ ድመጽእ ፍታሕ የለን። ተረዲኻና? ኤጌን መጀመርታ ኸኣ እንታይ ደሊኻ ከም ደለኻ። ንኣብነት ሕጂ ኣብዚ ዓዲ መጀመርታ ምጽእ ምስ በልካ፣ ስራሕ ድዩ ደድልየካ? ላይሰንስ መኪና ድዩ ደድልየካ? እንታይ ኢኻ ደሊኻ ደለኻ? ንጹር ኢኻ ትፈልጦ። ስራሕ እንድሕር ደሊኻ ተሃለኻ ስራሕ፣ ነቶም ስራሕ ክረኽቡልካ ዝኽእሉ ኣካላት ምሕታት እዩ። ወይ ከዓ ቋንቋ ዲኻ ደይትኽእል? ቋንቋ ዲኻ ክትመሃር ደለካ? ንኣብነት ሕጂ ኣብዚ ዓዲ ኣነ ሓንቲ ትገርመኒ ነገር ኣላሲ፣ ካብ ኣፍሪቃ ትመጽእ ምሽ፣ ኣብ ገዛ ሕጂ ስራሕ ስኢነ እንዳበልካ 3 ወርሒ ኢኻ ትጸንሕ። 3 ወርሒ ሙሉእ ስራሕ ስኢነ እንዳበልካ ትማር። ኦኬ። You know? ያ፣ እንታይ ክገብር ኣለዎ ሕጂ እሱ? 3 ወርሒ ሙሉእ ግን ዋላ ላንጉጅ እንድሕር ተጽኒዕካ ግን ቢያንስ ቢያንስ ኮሚኒኬሽን ናይ ምፍጣር ተኽእሎኻ ላዕሊ ክኸውን። ናይ ብሓቂ። ዋላ 30 ፐርሰንት ሓፍ ክብል እዩ። ያ። ሕጂ መጀመርታ ምጽእ ምስ በልካ በቃ እንታይ ድምሻሎ ገጽ ኣቢልካ ሽዑ እንታይ ክገብር ኣለኒ? እንታይ ክደሊ ኣለኒ? ንቑሕ ዝኾነ ኣእምሮ ክህልወካ ክኽእል ኣለዎ። ናይ ብሓቂ። ተረዲኻና? በቃ ክትኩዕት እንድሕር ተደሊኻ እዚ ናይ ግድን ምትኩዓት ክትጅምር ኣለካ። ተረዲኻና? እሳኻ ልክዕ ከመይ? ኦኬ። እንታይ ክትገብር ኣለካ? ክትፈልጥ ክትክእል ኣለካ ማለት እዩ። መጀመርያ ኢኻ። መጀመርታ። ሶ ሽዑ ቋንቋ ዲኻ ክትብል ኣለካ። ምምራር ኣይኮነን። ከምዚ ይኮንን፣ ከምዚ ይኮንን። መፍትሒ ኣይምጽእን። ወላ ሓንቲ ኣይምጽእን። እንታይ ኣብ ጸልማት ኮንካ ምምራርሲ ብርሃን ኣይፈጥረልካን እዩ። ምኽንያቱ ኣብ ሰዓት እዩ ድወግሕ። ኦኬ። ሰዓት ከኣ ብሰከንድ እዩ ድጅምር። ሰከንድ ኢሉ እንድሕር ተደጀሚርካ ኣይወግሕን እዩ። ተረዲኻና? ሕጂ ኩሉ ግዜስ እንታይ ደሊኻ ከም ደለኻ ምፍላጥ ጽቡቕ እዩ። ኣብ መጀመርያ። ኣብ መጀመርታ ማለት። The same thing ንዓኻ ድማ ተስፎም፣ መጀመርያ እዚ ዝበለና፣ መርሃዊ ከምቲ ዝበለና፣ መጀመርያ ንካናዳ ምስ መጻኻ፣ እንታይ ከም ትደሊ ክትፈልጥ ኣለካ ኢሉ። እስኻ ንዓኻ ኣብቲ መጀመርያ ቻለንጅ ዝነበረ እንታይ ነይሩ? ንዕኡ ድማ ብኸመይ ሓሊፍካዮ? ምናልባት ነዞም ናይ ሕጂ ድማ፣ ያ፣ ሆፕ ክኸውን ይኽእል እዩ። ያ፣ ኣብ ካናዳ መጀመርያኻ ብዙሕ ቻለንጅ እዩ ዘሎ። ግን ሓደ ነገር ዝተምሃርኮ፣ ሓደ ቻለንጅ ከይሓለፍካ ናብዚ ሕጂ ዘለኹ ኣነ ክበጽሕ ኣይክእልን እየ። ብዙሕ ነገር ሓሊፉ፣ ኢቭን ናትካ ኮሚኒቲ ኣይኮነን፣ ካብቲ ኮሚኒቲ እዚኣ ኣትሒዝካ መጀመርያ፣ ኢቭን እቲ ናትካ ኮሚኒቲ ዋላ እቲ ኣብዚ ዝጸንሐ ክርዳእካ ኣይክእልን እዩ። ዝኾነ ሰብ ሓቲትካ ኢኻ ስራሕ ርከበለይ ኢልካ ትሓቶ፣ ስራሕ ዳ ዘየለ ጥራይ ዝብለካ። ስራሕ ግን ናይ ብሓቂ ድዩ ዘየሎ? ስለዚ መጀመርያ ዝኾነ ሰብ እንታይ ዝኸውን ሞራል ይትንከፍ። ኣነ ዝሓሰብክዎ ኣብ ኣፍሪቃ ካልእ ነይሩ፣ ኣብዚ ኸኣ ካልእ ኢኻ ትሓስብ። ዋላ ዝኾነ ሰብ ዝነግረካ ወይ ካብ ኣለባብስኡ ዋላ ርኢኻዮስ ኣይትኣምንን ኢኻ፣ ስራሕ የለን ገለ ገለ ኢልካ ማለት እዩ። ግን ስራሕ የለን ኢልካ፣ ስለዚ ኢድካ ኣጣሚርካ ዲኻ ክትብል ዘለካ ሓደ ነገር ሕልሚ ፈሪሕካ ከይደቀስካ ኣይሓድርን እዩ። ናይ ብሓቂ። ስለዚ ክትሰርሕ ተደሊኻ ክትፈጥር ኣለካ ማለት እዩ። መጀመርያ ዝኾነ ዓይነት ስራሕ ክሰርሕ ኣለካ። ዝረኸብካዮ። ዝረኸብካዮ ስራሕ። ሰርቫይቭ መግበሪ ኢንጂነር ኩን፣ ኣካውንታንት ኩን፣ ዋላ ሓኪም ኩን፣ ዝኾነ ስራሕ ዝረኸብካዮ ክትሰርሕ ኣለካ። ብድሕሪኡ ግን እቲ ናትካ እንታይ ኢኻ ክትሰርሕ ደሊኻ ዘለኻ ስኻ፣ መጀመርያ ኮሚኒኬት ምስ ሰባት ትፈጥር፣ እንታይ ኢኻ ክትሰርሕ ደሊኻ ዘለኻ ኸዓ በቲ መንገዲ ሰባት፣ ከምዚ ሓውና መርሃዊ ዝበለሲ፣ ስራሕ እንድሕር ደሊኻ፣ እቶም ዝሰርሑ ሰባት ትደሊ፣ ላንጉጅ ተደሊኻ፣ ላንጉጅ ዝመሃር ሰባት ትደሊ፣ ድራይቨር እንተደሊኻ፣ ድራይቨር ክትከውን ትሓስብ ተለኻ፣ ብዛዕባ ድራይቨር ከመይ ገይረ ክበጽሕ ኣለኒ፣ እቶም ድራይቨራት ዘለዉ ትሓቶም። ስለዚ፣ ካናዳ ቻለንጅ ኣለዎ፣ ጽቡቕ ዓዲ እዩ። ግን መብዛሕትኡ ሰብ ስራሕ ስኢነ ብል እዩ። ኣነ ንባዕለይ ዝብሎ ዝነበርኩ መጀመርያ እዩ። ሕጂ ግን ስራሕ ኣሎ ዶ? ስራሕ ኣሎ መሊኡ እዩ። ግን ንሕና ንዕኡ ብቑዓት ዲና? ዋይ ኢና ብቑዓት ዘይኮና? ላንጉጅ ኣለና፣ ላንጉጅ ጸገም ኣለና። ስለዚ ከመይ ጌርና ላንጉጅና ንሕይል? የሕዋትና ኣለዉ፣ ኣብዚ ኣለዉ የሕዋትና፣ ኣብ ኒውካመር ዝበሃል ኣለዉ፣ ሓደሽቲ መጺኻ ክሕግዙኻ ዝኽእሉ፣ ንዕኦም ኬድና ተገዲስና፣ ኣነ ከምዝን ከምዝን ቻለንጅ ኣለኒ፣ እንታይ ክገብር ኣለኒ ኢልካ ተገዲስካ ሕተቶ። ስራሕ ዲኻ ደሊኻ? ኣብ ስራሕ ዝሰርሑ ኣሕዋትና ኣለዉ፣ ተገዲስካ ስራሕ ከመይ ገይረ ክረክብ ይኽእል? ርኸቡለይ ዘይኮነስ፣ ሕጂ ናይ ኩላትና ዘለና ጸገም ርኸቡለይ ኢና ንብል። ያ፣ ግን ርኸቡለይ ዘይኮነ፣ ከመይ ገይረ ክረክብ ይኽእል ኢልካ ትሓቶ እሞ፣ ኣብዝን ኣብዝን ኪድ ክብሉኻ እዮም። ስለዚ ባዕልኻ ምጅማር እዩ እቲ ጉዕዞ። እታ ካልኣይቲ ሕቶይ ድማ፣ ኣብዚ ዓዲ መጀመርያ ኣብዚ ዓዲ መጺኻ ኣለዉ፣ ኣብዚ ዓዲ ነዊሕ ግዜ ዝገበሩ ማለት እዩ። ሶ፣ እሶም እቲ ትደልዮ እንተዘይገይሮምልካ፣ ንኣብነት ስራሕ እንድሕር ሓቲትካዮም ወይ ዝደለኻዮ ኢንፎርሜሽን እንድሕር ሓቲትካዮም እንተዘይነጊሮምኻ፣ እንታይ ክትገብር ኣለካ? ዝደለኻዮ ኢንፎርሜሽን ኣይነግረንን እዩ ወይ ከዓ ክልእኒ ክትብሎ ኣይትኽእልን ኢኻ። ያ። ምኽንያቱ ዝደለኻዮ ኢንፎርሜሽን ክኸልኣካ ዝኽእል ሰብ የለን። ኣብዚ ዓዲ ኒውካመር ዝበሃል ኣሎ። እንድሕር ካብ ግለሰብ እንድሕር ናትካ ድሌት ወይ ከዓ ናትካ ሓሳብ እንድሕር ተሲእንካ ኣብቲ ኒውካመር ከይድካ ክሕግዙኻ ዝኽእሉ ኣለዉ። ኢላ ኢላ እንታይ ኣሎ እስከ 2 ወርሒ 2 ሰሙን ስልጠና ወሲድካሲ እሶም ደሞዝ እንዳኸፍሉስ እቶም ኒውካመር ን3 ወርሒ ሳብ ካምፓኒ ቆርፅርካ ክኽእሉ እዮም። ኦኬ። ኣብዚ ዓዲ እሶም እቶም ኒውካመር እዮም ዝኸፍሉኻ። እቶም ካምፓኒ ክንደይ ይጭምሩልካ? 2 ቅርሺ። እንታይ፣ ላይክ፣ ብኸመይ ትረኽቦ ንዑ? እንታይ ክትገብር ኣለካ? እሶም ክረኽቡልካ ክኽእሉ እዮም። ሕጂ እንታይ ይገብሩ መስለካ? እቶም ካምፓኒ ናብቲ ኒውካመር ሰራሕተኛታት ንደሊ ኢና ይብሉ። እንድሕር ንፉዕ ተኾይኑ፣ እንድሕር 3 ወርሒ ሃየር ክንገብሮ ኢና፣ ክንወስዶ ኢና። ግን ስጋብ 3 ወርሒ ንስኹም ኢኹም ትኸፍልዎም ዝብሉ። ሕጂ ናይ ኒውካመር ኮይንካ ክትመጽእ ከለኻስ ኣሎ ድዩ ናቶም ኦፊስ? ኦፊስ ኣለዎም እቶም ኒውካመር። ኦኬ። ባዕሎም 2 ሰሙን እኳ ክሳይ ይቡኻ እዮም፣ ስልጠና ይቡኻ እዮም። እንታይ ይበሃል ሽሙ? ናይ ኒውካመር ኢልካ ዲኻ ትኸይድ ናብኡ? ኒውካመር፣ ያ። ከመይ ጌርካ፣ ያ። ያ። ኣራውንድ 36 ስትሪት ኣለዉ። ያ። ኣብ ካልጋሪ። ኣብዚ ካልጋሪ፣ ያ። ያ። ሕጂ እንታይ ይገብሩኻ? 2 ሰሙን ስልጠና ይቡኻ። ከመይ ጌርካ ሬዝመ ከም ዝጸሓፍ ይምህሩኻ። ከመይ ጌርካ ኣፕላይ ክትገብር ከም ዘለካ፣ ምስ ሰብ ኮሙኒኬሽን ከመይ ጌርካ ክትገብር ከም ዘለካ። ከምኡ እውን እንግሊሽን ቁሩብ ይሕግዙኻ እዮም። ዲስካስ ስቴሽን የግብሩኻ እዮም። ብዙሕ ነገር እዮም ዝሕግዙኻ። ኤጌን ኣብቲ ካምፓኒ ምስ ከድካ ደሞዝ ባዕሎም ይኸፍሉኻ ን3 ወርሒ። ሽዑ እዚ ግን ዕድል ተጌርካ ኣጋጣሚ ካምፓኒ እንድሕር ጠለባት ተጌረን ካብኡ ትኸይድ ናብቲ ካምፓኒ 3 ወርሒ ሙሉእ ባዕሎም ይኸፍሉኻ። ኦራይት። እቶም ካምፓኒ ሽዑ 2 ቅርሺ፣ ንኣብነት 15 እንተኸፊሎም ካሶም 17 ትኽፈል ማለት እዩ። እቶም ካምፓኒ ይኸፍሉኻ ማለት እዩ። ሕጂ ኣብዚ ዓዲ በቃ ከም ዝበልኩኻ ንቕሓት ብልሓት ግድነት እዩ። ሕጂ እቲ ንቕሓት ብልሓት ከኣ ኣብዚ ምስ መጻኻ ዝገበርካ ጌርካ ተምጻኻዮ ጽቡቕ እዩ። ኦራይት። ግን ቅድሚ ውሕጅ ምምጻኡ ከኣ መንገዲ ውሕጅ ምጽራግካ ጽቡቕ እዩ። ኣብ ኣፍሪቃ ኾንካ ማለት እዩ። ኣብ ኣፍሪቃ ኾንካ ንኣብነት ሕጂ ሓፈሻዊ ጀነራል ኣብ ኣፍሪቃ ጥራይ ዘይኮነሲ ኣፍሪቃ። ካብ ደገስ ናብ ካናዳ ዝመጽእ ሰብ፣ በቃ ካብ እስራኤል ይኹን ካብ ዝተፈላለዩ። ናብ ዝኾነ ዝመጽእ፣ በቃ ናብ ሓድሽ ቋንቋ ክሳብ ትኸይድ ተሃለኻ ማለት እዩ። ናብ ሓድሽ ቋንቋ ክሳብ ትኸይድ ተሃለኻ፣ እንታይ ኢኻ ትደሊ፣ እንታይ ደድልየካ ክትፈልጥ ኣለካ። ንሕና ከም ሕብረተሰብ ደድልየና ገዲፍና ንደልዮ ተኸቲልና ብዙሕ ተሃሲና ኢና። ብዙሕ ከዓ ተጎዲእና ኢና። ሓይልና ኣብ ክፈሰሉ ዘይግብኦ ኣፍሲስናዮ ኢና። ኦልራይት፣ ያ። ብሕጂ እውን ከምኡ ተቐፂልና እውን ሓይልና ኣብ ክፈሰሉ ዘይግብኦ ክነፍስሶ ኢና። ትኽክል። ተረዲእኻ ኣለኻ? ከም መንእሰያት ብስነ ልቦናን ብስነ ኣእምሮን ዝተሃሰዩ መንእሰያት ክንከውን ኢና። እዚ ከዓ ውፅኢት ኣይክህልወናን እዩ ምስ ግዜ። ተረዲእኻና? ንሕና እኮ መንእሰያት ኣለና፣ ሃገር ኢና እኮ ክንከውን ድሓር። ተረዲእኻና? ነዚ ሕጂ፣ ነዚ ሃገር ንኾኖ ዓብዪ ነገር ጽበየና ኣሎ። ፈጣሪ ዝሰረቶ ነገር እዩ እዚ። ንሕና ከነፍርሶ ወይ ገለ ንኽእል ኢና። ንሕና ክንስርቶ ወይ ከዓ ክንስግሰጎ ኢና ንኽእል። ትኽክል። ብፍልጠትና፣ ብገሌና፣ ብዓቕምና፣ ብሓይልና ማለት እዩ። ትኽክል፣ ተረዲእኻና? ትኽክል፣ ያ። ነዚ ክንገብር እንድሕር ተኾይንና፣ ተረከብቲ ወለዶ ወይ ከዓ ኣሰጋገርቲ ወለዶ እንድሕር ክንከውን ተኾይንና ግን ሓላፍነትና ብትኽክል ንወፅእ ኣለና ዲና? ዋላስ ግዜያዊ ስምዒትና የሕምቐና ኣሎ? የጥቅዓና ኣሎ፣ ያ። የጥቅዓና ኣሎ። ከነንብብ ኣለና፣ ክንፈልጥ ኣለና። ናትና ስነ ሓሳብ ተቐይሩ ኣሎ። ተረዲእኻና? ብፍላይ ናትና ናይዞም ሓበሻ፣ ናይ ኤርትራውያን ዝበሃል ስነ ሓሳብና ተሃስዩ ኣሎ። ኦልራይት። ተረዲእኻና? ያ። ኣብ ስነ ሓሳብ ክንኣምን ኣለና፣ ኣብ ሞጎተ ክንኣምን ኣለና። ኣነ ከምዚ እየ፣ ኣነ ከምዚ ኣለኹን። መን ሓላፍነት ክወስደልካ ናትካ ጉዳይ? ተረዲእኻና? መን እዩ ከዕርየልካ ናትካ ጉዳይ? ትኽክል። ናትካ ጉዳይ እስኻ ኢኻ ተዕርዮ። ተረዲእኻና? ማንም እስኻስ፣ እስኻ እኮ ሕማቕ ኢኻ ትኸይድ ዘለኻ ኢሉ መፂኡ ከዕርየልካ ኣይትፀበ። ተረዲእኻ? ንዓኻ ሰበይቲ እኮ ተድልየካ ኢሉ ሰበይቲ ክበካ ኣይትፀበ። ንዓኻ እኮ፣ እስኻ እኮ ወለዶ ኢኻ ከተመሓዳድር ኢሉ መቸም ወለዶኻ ተመሓዳድረሉ ክበካ ከይትፅበ። ተረዲእኻና? ሰብኣይን ሰብኣይን ኮንካ ክትርከብ ኣለካ ኣብዛ ዓለም። ሕጂ ኣነ ንዓኻ ንሆም፣ ንሆም እኳ ከምዚ ይደልየካ ገለ፣ ኣነ መጀመርታ ድደልዮ ክፈልጥ ኣለኒ። ተረዲእኻና? ኣይብለካን እየ። ተረዲእኻ? ኣነ ደድልየኒ ክፈልጥ እየ። ትኽክል። ተረዲእኻና? ተኸቲልካኒ ጽቡቕ። ትኽክል። ተረዲእኻና? ኦፍ ኮርስ ከም ኣይድያ ከም ሓሳብ ከዓ ርእሲ ጌርካ እንድሕር ተመጺኻ ከዓ ዲስከስ ክንገብር ንኽእል ኢና። ትኽክል። ተረዲእኻና? ግን መጀመርታ ኣብዚ ህይወት እንታይ ደድልየና? እንታይ ናትና መጻኢ? ናይ መጻኢ ንሕሰብ፣ ናይ መጻኢ ወለዶ ንሕሰብ፣ ናይ ብሓቂ። ኦኬ። ናይ መጻኢ ወለዶ ንሕሰብ። ኦኬ። ከም መንእሰያት ሕጂ ናትና ሽግር ኣይኮነን ከዘራርበና ዝግብኦ ነይሩ። ናይ ደቅና እዩ ከዘራርበና ዝግብኦ ነይሩ። ንሕና ግን ብጌጋ መንገዲ ስለ ዝመጻና ናትና የዛርበና ኣሎ። ትኽክል። ተረዲእኻና? ብትኽክል መጺና ነርና ንኾን ግን ናይ ደቅና እዩ ከዛርበና ዝግብኦ። ትኽክል። ያ፣ ያ። ተረዲእኻና? ሓላፍነት ክንወስድ ኣለና። ዓቢ ሓላፍነት ክንወስድ ኣለና። ዓቢ። ዩ ኣር ራይት። ያ። ተረዲእኻና? ትኽክል። ብትኽክል ዋላ እዞም ቅድሚ ሕጂ ተሰዲዶም ዘለዉ ዓበይቲ ኣሕዋትና ገለ ብትኽክል ውፅኢት ክትሪኦ ከለኻ ማለት ፅቡቅ ገይሮም ክኾኑ ይኽእሉ እዮም። ሓላፍነት ግን ኣይወሰዱን። ሓደ ሰብ እንታይ ይብለካ፣ ሓወይ ክንዚ ዓመት ገይሩ ክንዚ ገንዘብ ሰዲደሉ፣ በቃ ከምዚ ኢለዮ፣ ተማሃሪ ኢለዮ ገለ። ሰብ ገንዘብ ወላ ሓንቲ ይገብረሉን። ሓሳባት ንሓንቲ ተኽሊሲ ድኹዒ ክትባ ኣለካ፣ ማይ ክትባ ኣለካ፣ ክትኩስኩሳ ኣለካ። ንሕና ከዓ ከምኡ ኢና። ተረዲእኻና? ንኩስኩስ ኣለና መንእሰያት ከለና። ስለ ዘይተኮስኮስና ኢና ሕጂ ርአ ብናትና፣ ናተይን ናትካን ዲስካስ ንገብር ኣለና። ትኽክል፣ ትኽክል። ኣለኻ? ያ፣ ያ። ንኩስኩሰና ስለ ድሰኣና ኢና። ያ፣ ትኽክል። ተረዲእኻና? ያ። ሕጂ ነዞም ናትና ወለዶ ከዓ ድኩስኩሶም ሰብ ንሕና ባዕልና ንኩስኩሶም ኣለና። ሕፍረት ገለመለ እዚ ስክፍታ ሰብ ከይብለን ዝበሃል ነገር ክጠፍእ ኣለዎ ካባና። ያ። ካብዚ ሕብረተሰብ እዚ ብትኽክል ክጠፍእ ኣለዎ። ያ። ተረዲእኹም ኣለኹም? ያ። ንሕና ሓላፍነታውያን ኢና፣ ናይ ህዝብና፣ ናይ መጻኢ ወለዶና፣ ያ። ናይ ኩሉ ሰብ ማሲ ሓላፍነት ኣለና ንሕና። ትኽክል። ዓብዪ ሓላፍነት ኣለና። ኦልራይት። ተረዲእኹም ኣለኹም? ኩላትካ ካብ ሕፍረት ካብ ገለ ናጻ ኹን ካብ ድሕሪ ሕጂ። ተረዲእኹም ኣለኹም? ወዲ ሰብ ሙሉእ ናጽነት ኣለዎ ኣብዚ ዓለም። ያ። ኣነ እስኻ ዘይትነብረለይ ህይወት ኣነ ንመን እየ ክፈርሕ? እስኻ ንዓይ ጠምየ ገዛ ክራይ ትኸፍለኒ፣ ንዓኻ ሓፊረ ኣነ ምዕባለይ ዝገደፍክዎ? ኖ። ተረዲእኻና? ሓሳባትና ተቐቢሮ። ብስነ ሓሳብ ንእመን፣ ብስነ ሓሳብ ንማጎት። ተረዲእኻና? ኣነ ብዚ ኣለኹን፣ ኣነ ብዚ ኣለኹን። ካብ ማንም ሰብ ብልጢ ክትከውን ኣይትኽእልን ኢኻ። ንሆም ሕማቅ ክኸውን እንድሕር ተሪእኻዮ፣ ሓላፍነት ክትወስደሉ ኣለካ። ምኽንያቱ ንሆም ዝወለዶም ቆልዑት እዮም መጻወቲ ደቅኻ ክኾኑ። ካብ ሕማቕ ዝተወለዱ ኸዓ ደቅኻ ኸዓ ሕማቓት ምዃኖም ዘይተርፍ እዩ። ትኽክል። ተረዲእኻ? ንኹሉ ኮሚደረ ሓንቲ ኮሚደረ እያ ተባላሽዎ። ትኽክል። ናብ ሳልሰይቲ። ስለዚ፣ ያ። ያ። ስለዚ ኩላትና ነናትና ሓላፍነት ንውሰድ። ያ፣ ያ። ሓላፍነት ይሰማዓና። ብልጢ፣ ብልጢ ከምዚ ምስሉይነት፣ ካብ ምስሉይነት ንውፃእ። ትኽክል፣ ትኽክል። ተረዲእኹም? ከም ሕብረተሰብ ካብ ምስሉይነት ንውፃእ። ምሁራት ኢና፣ ከምዚ ኢና፣ ከምዚ ኢና። ምሁራት ነንኸውን ክንድዚ ክንጠፍእ ኣይንኽእልን ኢና። ከማና ዝወደቐ ሰብ የለን። ኦልራይት። ካብ ናትና ሕብረተሰብ ንካናዳ ሒዝዎ ዶ ይመጽእ? ሒዝዎ ድማ ክመጽእ ዘለዎ ሰለስተ ነገራት ንገረን እስኪ። ኣገደስቲ ትብለን ማለት እዩ። ንዓኻ ዝጠቐመኻ። መጀመርያ፣ ናብዚ ካናዳ ክንመጽእ ከለና ካብ ዝኾነ ንምጻእ ማለት እዩ። ካብ ካናዳ ወጻእ እንዲና ናብ ካናዳ ንመጽእ፣ ስፔሻሊ ኩሉ ግዜ ንህሰብ ኣብ ኣፍሪቃ ዘለና ኢና። ካብ ነብሰይ ጀሚርካ ዝሃስየኒ ነገር ክነግረኩም። ሰለስተ ነገራት ማለት እዩ። መጀመርያ ትምህርቲ፣ ካልኣይ ድራይቪንግ ላይሰንስ፣ ሳልሳይ ከዓ በቃ ኮንፊደንስ ሰብ ከይብለኒ ገለ እውን ኣሎ። መጀመርያ ሰብ ከይብለኒ ቶታል ክንሰብሮ ኣለና። ኣነ ናትካ ህይወት ኣይነብሮን እየ፣ ንስኻ ናተይ ህይወት ኣይትነብሮን ኢኻ። ናይ ብሓቂ። ኣብዚ ዓዲ ኸዓ ኩሉ ነናይ ባዕሉ ህይወት ኣለዎ። እታ መጀመርያ ዘውፃእኽዋ ቃል ክደግመልኩም፣ ቋንቋ። ቋንቋ ንኹልና በቃ ዝብድሃና ዘሎ፣ ስፔሻሊ ኣብዚ ዓዲ ኤርትራውያን ጥራይ ኢና ስራሕ ንሽገር። ኤርትራዊ ጥራይ ስራሕ የለን ዝብል መብዛሕትኡ ግዜ ማለት እያ። ኣሎ ካሊእ ኮሚኒቲ እውን፣ እቲ ካሊእ ኮሚኒቲ ብዝበዝሐ ፐርሰንት ቋንቋ ክኢሉ ይመፅእ ኣይፅገምን እዩ። ኣብ ዝኾነ ቋንቋ፣ ብቋንቋኡ ኣብ ዝኾነ ስራሕ እዩ ዝኣቱ። ያ። ናትና ኮሚኒቲ ግን ቋንቋ ሽገር። እዚ ኸዓ ንዓይ ብድሆ ዝኾነ፣ ንዓይሲ ኣነ መጀመርያስ ኣብ ዩጋንዳ ተቐሚጠ ነይረ 1 ዓመትን 7 ወርሕን። ኣብ ዩጋንዳ ከይደስ ኣብ ዩኒቨርሲቲ ትምህርቲ ሓቲተ። ንሓንቲ ተርም፣ ሰለስተ ተርም እዮም ድምህሩኻ ኣብ ዩኒቨርሲቲ። ንሓንቲ ተርም 300 ዶላር ኢሎምኒ። ከቢሩ ገለ ኢለ ገዲፈዮ። ኣብ ካናዳ ከይደ ባዕለይ ክመሃር እየ ኢለ ማለት እዩ። ኣብ ካናዳ ምፅእ ኢለ ተሓተትኩ ግን 20 ገለ መለን ሽሕ ኢሎምኒ ማለት እዩ። እዚ እውን ቀሊል እዩ፣ ፕላን ተለካ ቀሊል እዩ። ኣነ ግን ናብ ካልእ ሽፍት ገይረ ድሓር ክትመሃሮ ቀሊል እዩ፣ ዋላ ኣብ ካናዳ። መጀመርያ ግን ኣብ ኣፍሪቃ ከለና ክንከስቦ ዘለና በቃ ትምህርቲ። ትምህርቲ ሞያ እንተለካ Canada is land of opportunity። ያ፣ ያ። ክንደይ ኣሕዋትና ኣለዉ እዚ ከመይ ዝበሉ ኣብ 1 ዓመት ኣብ 2 ዓመት ካልእ ካልእ ቅየሩ ማለት እዩ። ኣብ 20 ዓመትካ ኣብ ሓደ ቦታ ትፀንሕኻ ማለት እዩ። እታ መጀመርያ ክንሰብራ ዘለና ቋንቋ እያ፣ ሞያ ቋንቋ። ካልኣይ ድራይቪንግ ላይሰንስካ። ድራይቪንግ ላይሰንስ ግዜ ኣለካ ኣብ ኣፍሪቃ ወይ እስራኤል ዘለኻ ሓውና ግዜ ኣለካ። ሞስትሊ ካብ ኣፍሪቃን ካብ እስራኤልን ስለ ዝመፁ ማለት እዩ። ምናልባት I don't know ናይ እስራኤል ኣይፈልጦን እየ፣ ግን ናይ ኣፍሪቃ ክንዛረብ ተኮይና ኣብ ዘለናዮ ዓዲ ድራይቪንግ ላይሰንስ ሒዝና ክንመፅእ ብጣዕሚ ፅቡቅ። ኢቭን ኣብዚኣ ሓንቲ ክነግረኩም እንታይ ኣለና ቁሩብ ፀገም ኣብ ድራይቪንግ ላይሰንስ ንዓይ ዘጋጠመኒ፣ ኣነ በትኽክል ዕድመይን፣ ክልተ ዓይነት ዕድመ ኣለኒ። በትኽክል ዕድመይ በይኑ እዩ፣ ኣብ PR ናይ ካናዳ ፕሮሰስ ዘሎ ዕድመይ ከዓ በበይኑ እዩ ማለት እዩ። ሕጂ ኣብዚኣ ሓደ ዓይነት ክንገብሮ ኣለና፣ ምስቲ ፕሮሰስ ንገብረሉ ዘለና ወረቐትና፣ ሽምካ፣ ዕድሜኻ ገለ ሓደ ዓይነት ክንገብሮ ኣለና። ብሰንኪ ከምኡ ኣነ ዓመት ተጸብየ ፉል ላይሰንስ ንክኸውን ማለት እዩ። እምበርከ ናይ ኤርትራ ዝነበረ ብኻልእ ዕድመይ፣ ፕሮሰሰይ ከዓ ብኻልእ ተጀሚሩ። ኣብዚ ምስ መጻኹ ሓንቲ እያ ነይራ እታ ጌጋ፣ ሓንቲ ቁጽሪ እያ ነይራ፣ እታ ሓንቲ ቁጽሪ ከዓ ኣይትኸውን እያ ኢሎም ኣብዮምኒ ማለት እዩ። ስለዚ ኣብዚ ንጠንቀቅ ኩልና። ልክዕ ኩሉ ዶኩመንትና በቃ the same ክኸውን ኣሎ። ስፔሻል ምስ ናይ ፕሮሰስና። እቲ ናይ ኤርትራ ዝነበረ ህይወት ንግደፎ፣ ልክዕ ምስ ናይዚ። ካልኣይ ኮንፊደንስ ከዓ ኣብዚ እንታይ ኣለና ጸገም፣ ኣብ ዝኾነ ቦታ ንኸይድ እሞ ዋላ ስራሕ ክትሓትት ማለት እዩ። ንኣብነት ናይ ሓበሻ ኣሕዋትና ኣሎ፣ ሬስቶራንታት ድዩ፣ ባርቤርታት ድዩ፣ ገለ ኣሎ። ሕጂ ከይድካ ዋላ ሰብ ጋራጃት ኣለዉ። ከይድና ንዕኦምሲ ከምዚ ስራሕ ደልየ፣ ምናልባት ቦታ ተለኩም ኮንታክት ክትገብሩኒ ትኽእሉ ዶ? ስራሕስ ቦታ ክትርእዩለይ ትኽእሉ ዶ? ወይ ድማ ዝኾነ ናብ ስራሕ ከእትወኒ ዝኽእል ሰብ ወይ ዝኾነ ነገር ሓገዝ ዝደልዮ ኣነስ ክትሕግዙኒ ትኽእሉ ዶ? ኢልና ናይ ምግላጽ ካብ ነብሰይ ጀሚርካ ዝነበረ እዩ። እዚ ኸዓ ክንሰብሮ ኣለና ማለት እዩ። ካልእ ኣነ ቀሊል እየ ዝሓስብ። ዝኾነ ነገር ተሎ ኸዓ ብሓንሳብ ኮይና ክንተሓጋገዝ ኮንታክት ናምበረይ ይገድፈልኩም እየ። ደውሉለይ። ድሕሪ ክንደይ ስራሕ ረኺብኩም ኣብዚ ዓዲ? መጀመርያ ክትመፁ ከለኹም ማለት እዩ። መጀመርያ ዝረኸብኩሞ ማለት እዩ። ምስቲ ኩሉ ቻለንጅ ዝነበሮስ ድሕሪ ክንደይ ረኺብኩም? ኣነ ሕጂ ካብ ዝመፅእ ኣልሞስት ዓመትን 9 ወርሕን ገይረ ኣለኹ። ዓርቢ ናይ ምሸት እያ፣ ዳርጋ ቀዳም ንበሎ ማለት እዩ። ሰኑ ንግሆ ናብ ስራሕ ዝተቐበለኒ ሓወይ በቃ ያርፍ ኢልኒ። ሰኑ ንግሆ ስራሕ ክደሊ ወፊረ። What about you? ዋይ፣ ኣነ እኳ ሓደ ዓርኪ ኣብዚ ስለ ዝጸንሐ እሱ ቀልጢፉ እዩ ረኺብለይ። ድሕሪ ክንደይ? 2 ሰሙን ገለ ኾነ። ግን ኣነ ቀልጢፈ እንዳ ባርቤር ከዓ ጀሚረ። እቶም ቤተሰብ ተቐበሉኒ፣ ናብ ሞያ ስለ ዝነበረኒ ቀልጢፈ እንዳ ባርቤር እየ ጀሚረ ኣነ። By the way፣ ያ፣ by the way፣ እዚ መርሃዊ ማለት እዩ፣ ናይ ባርቤሪ ክእለት ኣለዎ። So መፂኡ ኣይደንጉየን፣ ቀልጢፉ ስራሕ ረኺቡ። The same thing ተስፎም ድማ መፂኡ ኣብ ዓርቢ ኣትዩ ሰኒ እዩ ስራሕ ክደሊ ጀሚሩ ማለት እዩ። So ድሕሪ ክንደይ መዓልቲ ሽዑ ስራሕ ረኺብካ? ዝጀመርካላ ስራሕ ማለት እዩ። I think ብርግጽ ኣይዝክሮን እየ፣ ግን ነዊሕ ጠጠው ኢልካ? ወርሒ ገለ፣ ኣልሞስት ወርሒ ገለ ኸውን እዩ። ፓርት ታይም ረኺበ ማለት እዩ። 5 ሰዓት፣ 5 ሰዓት ገለ ረኺበ። ብድሕሪኡ ግን ምስ መንገዲ ኮይኑኒ፣ ሽዑ ነቲ ክሰርሖ ዝደሊ ስራሕ ከዓ ረኺበዮ ማለት እዩ ኣብ ሓፂር ግዜ። Alright. So, what about you? ደሊ እንታይ ኣለዎ መስለኩም ኣብዚ ዓዲ? መጀመርታ ምጽእ ምስ በልካ ብርእስና ብኻልእ ካልእ፣ ከምዚ ካልእ ነገር ተጸቢ ስለ ንመጽእ ዋላ ነቶም ቤተሰብ ንርብሾም ኢና። ሕጂ ኣብዚ ዓዲ ክትርድእዎ ደለኩም ቀሊል ኣይኮነን እዚ ዓዲ። ከቢድ፣ ከቢድ ከ ኣይኮነን ቀሊል እዩ። ብትኽክል እንድሕር ተኸይድካዮ፣ ንድሓደ ነገር በቲ ትኽክል እንድሕር ተኸይድካዮ ከተቕልሎ ትኽእል ኢኻ። ባዕልኻ ተኽብዶ፣ ባዕልኻ ተቕልሎ ማለት እዩ። ሕጂ ንሕና ነቶም ዋላ ነቶም ደጹና ጸቕጢ ንገብረሎም ኢና። ንኣብነት በቃ ስራሕ ደልየ፣ ስራሕ ደልየ፣ ስራሕ ደልየ፣ ስራሕ ደልየ፣ ስራሕ ደልየ። ኣብዚ ባዕሎም ድወነንዎ ስራሕ የብሎም። ቀዳማይ ነገር። ተረዲኻና? ኩሉ ግዜ ሕጂ ወቐስቲ ኣይንኹን። ተረዲኻ? ነብስና ከዓ ንወቅስ ኣለና ክንዓቢ ተኾይንና ማለት እዩ። ሕጂ ንሕና ልክዕ ምጽእ ምስ በልና ነጊረኩም እየ ዓንተው። እንታይ ኢና ንደሊ? ነገራት ናይ ምዕዛብ ተኽእሎና ትኽክል ወዲያው ክንነቅሕ ኣለና። እንታይ ንደሊ? ተረዲእኹም ኣለኹም? ሽዑ እታ ንደልያ ብትኽክል ንፈልጥ። ንዖም ከዓ ንሓቶም። ኦኬ፣ ሕራይ ክንደልየልኩም ኢና። ኣብዛ ዓዲ ከዓ ከምዝን ከምዝን ጌርካ እዩ ስራሕ ዝርከብ ኢሎም እንድሕር ሓበሬታ ተሂቦምና፣ ወዲያው ንዓ ፎሎ ምግባር እያ። ኦራይት። ከሰስቲ ደይ ምዃን። ተረዲእኻ ኣለኻ? ባዕልኻ ፋይት ምግባር ማለት። ፋይት ምግባር። ኦኬ። ንዖም ከዓ በቃ ንዖም ትሓትት፣ በዚኣ ከዓ ፋይት ትገብር። ኦኬ። ንሕና ሕጂ ሓደ ኣብ ርእስና እዚ ስደት ጽቡቕ ምዃኑ፣ በቃ ድላይካ ከም ትረክብ ገለመልታት እዩ። ኣብ ርእስና ካሊእ እዩ መጺኡ። ኣነ ክመጽእ ከለኹ ሓቂ ዘረባ ኣይትሕስቡን፣ ካናዳ ካሊእ እየ ተጸብየ። በቃ ካሊእ፣ በቃ ግደፍ ክዛረበሉ ድለ ብዙሕ እየ ተጸብየ። ግን ከምኡ ይኮነን። እቲ ርእስና ቆሪጽና ንመጽእ ጌጋ ካሊእ ጉዳይ። ኣብዚ መጺእኻ ሽዑ ልክዕ ነገራት ናይ ምርዳእ ተኽእሎኻ ልዑል ክኸውን ኣሎ። ኣይትርበሽን ኢኻ ሽዑ፣ ኣይትጭነቕን ኢኻ። ሽዑ ነገራት ናብ መፍትሒኦም ኢኻ ትኸይድ። ብትኽክል ናብ መፍትሒኦም እንድሕር ተኸይድካ ኸዓ ደይፍታሕ የለን። መፍትሒ ኣለዎ ኩሉ ነገር። ኩሉ እተኣሰረ መፍትሒ ኣለዎ። መፍትሒ ዘይብሉ እሱር የለን። ስለዚ ሕጂ መጀመርታ ምስ መጻና ኣይንረበሽ። ተረዲኻላ? ናብ መፍትሒ ምእታው። ነቶም ደለዉ ሰባት ከዓ ኣይንጨንቆም። እስኻ እንታይ ክትገብር ኣለካ? ላንጉጅ ክትመሃር ኣለካ፣ ካልእ ካልእ ነገራት ክትገብር ኣለካ፣ እንታይ ክትገብር ኣለካ? ኣብኡ ፎከስ ምግባር ማለት እዩ። ተረዲኻና? እምበር ቀሊል እዩ፣ ከቢድ ዝበሃል ነገር የለን። ኦራይት፣ ኦራይት። ተረዲኻና? ያ። ሓንቲ ኣብኡ ከለኹ ከዓ በዚ ከመሓላልፋ ደሊ፣ እዞም ዘለና ጀነሬሽን ማለት እዩ፣ እዞም ዘለና ጀነሬሽን ብጣዕሚ ዕድለኛታት ኢና። ብጣዕሚ ንፉዓት ኢና። ብጣዕሚ ኣተሓሳስባና ደስ ክብለካ ማለት እዩ። ከማና ጀነሬሽን ከማና የለን። ኣጋጣሚ ንእሽተይ ዕድል ስለ ዝሰኣና ኢና ንእሽተይ ተዓጺፋትና ደላ እምበር፣ እሳ እንድሕር ተኽተሂላ ድሕዘና ሰብ የለን። ሓደ ሰብ ከምዚ ተስፋ ቆሪጹ ከምዚ ኮይነ፣ ከምዚ ኮይነ ከይብል። ንሕና ዕድለኛታት ኢና። ንሕና ኢና በቃ ሓላፍነት ናይ ህዝብናን ናይ ሃገርናን ናይ ነፍስናን ናይ መጻኢ ወለዶናን ንሕና ኢና ንወስድ። ብጣዕሚ ዕድለኛታት። ንዓና ኣምላኽ ጊፍት ሂብና እዩ። ንሕና እቶም ዕዉታት ኢና። እዚ ክብለኩም ከለኹ ግን ከነንብብ ኣለና። ሓሳባት ከነሰምዕ ኣለና። ክትዕ ከም ሕመቕ ኣይትርኣይዎ። ሓሳባት ምቅይያር እዩ። ኦራይት። ተረዲእኻ ኣለኻ? ኦኬ። ኣእምሮኻ ኢኻ ተስፍሕ። ኦኬ፣ ኦኬ። ተረዲእኻ ኣለኻ? ሓሳብ ዘለዎ ሰብ እዩ ድካታዕ። ተረዲእኹም ኣለኹም? ሕጂ ኣባናሲ በቃ ድካታዕ ሰብሲ በቃ ሕማቕ ስራሕ ደይብሉ ገለ በቃ ሓንጎልና እስክሰፍሕ ኣለዎ። ስነ ሓሳብና እስክትስእ ኣለዎ። ናይ ሕብረተሰብና ስነ ሓሳብ ክትስእ ኣለዎ። ተረዲእኻ ኣለኻ? ካብ ምስሉይነት ወፂና ብትኽክል እቲ ሓላፍነት ክንወስደሉ ዝግብኣና ክንወስድ ኣለና። ትሪኦም ኣለኹም ኢትዮጵያውያን ፖድካስት፣ ሃፍታማት፣ ነጋዳይ፣ ገለመልታት፣ ገለ እንዳምፁ ህዝቦም ማዕረ ክንደይ እዚ ትረኣይዎ። ድሕሪ ናይ ሕጂ 5 ዓመት ኢትዮጵያውያን ረኣይዎ። ብምሉኦም ክትስዮም፣ ክትቆጻጸርዎም ዘይትኽእሉ ጀነሬሽን ከዓ ከፍርዩ እዮም። ንሕና ከዓ ልክዕ ከምኦም ክንከውን ኣለና። ካብኦም ከማን ክንሕይል ኣለና። እሶም ግደፍዎም። ንህዝብና፣ ንሓውና፣ ጀነሬሽንና ሓላፍነት ክንወስደሉ ክንክእል ኣለና። ትሪእዎም ኣለኹም ዶ? ማርካት ኣትዮም ሕጂ ነጋዳይ ኣምፂኦም ከቕርቡ ጀሚሮም ኣለዉ። ማዕረ ክንደይሲ እቲ ናይ ፊክቸር ናቶምሲ የመዓራርይዎ ኣለዉ። ተረዲኦም? ንሕና ከዓ ፊክቸርና መጻኢና ከነመዓራሪ ኣለና። ዳዝንት ማተር ኣበይ ኣለና። ዋላ ንምንታይ ኣብ ጉድጓድ ኣለና? ዕላማ ዘለዎ ዋላ ኣብዚ ቀላይ ይኹን። ተረዲኹም ኣለኹም? ሃገርና ኣብ ሃገርና እሞ ደይኮነ መንግስቲ ከምዚ ጌርና ገለ ኣይኮነን። ኣይኮነን። መንግስቲ ዋላ ድቕየር ንሕና ምስ ተቐየርና እዩ። ንሕና ከይተቐየርና መንግስቲ ኣይኮነን፣ ነብስና ከማን ክንቅየር ኣይንኽእልን። ንሕና ክንቅየር ኣለና። ኦራይት። ንሕና ምስ ተቐየርና መንግስቲ ይቕየር። ኦራይት። ስነ ሓሳብካ ምስ ተቐየረ መንግስቲ ይቕየር። ሶ፣ እታ ሻድሸይቲ ሕቶ ድማ፣ ኣብ ሰዓት እዚ ንስኹም ቀልጢፍኩም ስራሕ ረኺብኩም፣ ኣብ ካናዳ መጀመርያ ዝመጻኹምሉ ሰዓት ማለት እዩ። ኣብ ሰዓት እዚ ድማ ዓመት ዝገበሩ ሰባት ኣለዉ፣ ዝፈልጦም ኣነ፣ ልዕሊ ዓመት ዝገበሩ ሰባት ኣለዉ፣ ስቲል 6 ወርሒ፣ 8 ወርሒ ገለ ዝገበሩ ሰባት ኣለዉ። ሶ፣ ኣይረኸቡን። እንታይ ክጥቀሙ ኣለዎም? እንታይ ዓይነት መንገዲ ክጥቀሙ ኣለዎም ንክረኽቡ ማለት እዩ? ናባኻ ክበካ እየ ተስፉ። ያ፣ ጽቡቕ ሕቶ እዩ። ኣለዉ፣ ኩልና ንፈልጦም ማለት እዩ። ገለ ዓመት ዝገበሩ፣ ስቲል ምሳና ዝመጹ፣ ኣብ ደሓን ዝኾነ ስራሕ ዘይኣተዉ፣ ክሳብ ሕጂ ይኣትዉ፣ ይወጹ፣ ገለ ኣለዉ። ስለዚ፣ ኣነ ከም መፍትሒ ኢለ ዘቕርቦ ነዚ መጀመርያ፣ ያ፣ እቲ ብድሆታት ኣሎ፣ ጸገማት ኣሎ፣ ገለ፣ ግን ገለ ገለ ሰብ እንታይ ኣሎ፣ ኣብ ገዛ ኮይኖም ስራሕ ድልየ የለ ይብሉኻ። ኣብ ገዛ ገለ ገለ ሰብ ከዓ ኮፍ ኢሎም፣ ክንደይ ጌርካ ስራሕ ከይረኸብካ ትብሎ እሞ፣ ወይ ካብቲ ሓደ ስራሕ ካብ ትወፅእስ ክንደይ ጌርካ ትብሎ፣ 2 ወርሒ፣ ወርሒ፣ 3 ወርሒ እሞ ደሊኻ ዶ? ኣነ ኣብ ገዛ እምበር ኮፍ ኢለ ገለ ብለካ። ኣብ ገዛ ኮፍ ኢልካ ስራሕ ኣይመፀካን እዩ። ኢቭን ናይ ባዕሉ። ደሊኻ ንባዕሉ ሲ፣ ኣነ መጀመርያስ፣ ከመይ ሕጂ መጀመርያ ክደሊ ከለኹ ስራሕ ክዝክሮ ከለኹ ሲ፣ ብበረድ ተጠላቒኻ ገለ መለይ ግን ዕላማ ስለ ዘለካ ኸዓ በቃ እናወደቅካ እናተሳእካ ዲኻ ገለ ነቲ ዝሓሰብካዮ ትበጽሖ። ሕጂ ነቶም ስራሕ ዘይረኸቡ ኣይረኸቡን ኣለዉ ዝብሎም ኣነ መጀመርያ ሓንጎሎም ክጨናነቕዎ የብሎምን። እወን፣ ብኣፍሪቃ ኾንካ ወይ ብኻልእ ዓዲ ኾንካ እዛ ዓዲ ካሊእ ዝጸንሓካ ትተሓስቦ እስኻን ኣብ ባይታ ዝጸንሓካ በበይኑ እዩ። እያ። ስለዚ ግን ከም ዘለዎ እስኻ ተቐቢልካ እንታይ ክገብር ኣለና ንበቃ ስራሕ ድዩ ዘየለ? እንታይ ኮይኑ እዩ ዘየለ? ናይ ብሓቂ ድዩ ዘየለ? እንታይ ኮይኑ ሓውካ ዝሰርሕ ኣሎ? ናትካ ትባልሓት። ኦኬ፣ ብቋንቋ ድዩ ዝሰርሕ ዘሎ? ቋንቋ ክመሃር ኣለኒ። ሞያ ድዩ ዝሰርሕ ዘሎ፣ ሞያ ክመሃር ኣለኒ። ከም ዝበልናዮ ሲ ናይ ሓደሽ ኒውካመር መፂኻስ ዝኾነ ሰርቪስ ዝህቡኻ ኣሎ። ካብ ረዚመኻ ምፅሓፍ ድዩ? ኣብ ካልጋሪ ኣበይ ቦታ ኢልካ እታ ናይ ኒውካመር ኦፊስ ደለዉ? ኣሎ፣ ኣብ ኩሉ ቦታታት ኣሎ። ስፔሻሊ ኣሎ ኣብ ዳውንታውን ኣሎ፣ ዋላ ኣብ 36 ስትሪት እውን ኣሎ፣ ከባቢ ማርብሮ ማለት እዩ። መብዛሕትኡ ናትና ሰብ ከማን ኣብ ከባቢ ማርብሮ እዩ ዝቕመጥ። ኣብኡ ኸ ኣሎ፣ ንፉዓት ኣሕዋትና ኣለዉ። ኣድራሻ ገለ ከነቕምጠሎም ንኽእል ኢና ምሾ? ናይ ኣድራሻ ከነቕምጠልኩም ንኽእል ኢና። ንፉዓት ሓውና ኣለዉ። በዚ ኣጋጣሚ ከዓ ኣነ መጀመርያ ኣብ ኒውካመር ዝዛረብኮ ጳውሎስ ዝበሃል ሓውና ኣሎ። ብጣዕሚ ንፉዕ እዩ። ንጳውሎስ ተረኺብኩሞ ካብ ብዙሕ ምኽሪ ክትረኽቡ ትኽእሉ ኢኹም። ኣብ ካልጋሪ? ኣብ ካልጋሪ ማለት እዩ። ኣነ ካብኡ መጀመርያ ክንደይ ምኽሪ ወሲደ። ያ ኣነ ንኣብነትስ በታ ዘላትንስ ተማሂረ ምሽ ብል ኣይተማሃርኩን፣ ግን ኣይፈልጥን እየ መፅየ። ዝፈልጦ ካሊእ ብጎነፅ ናይ ኤርትራዊ ዳርጋ ኩሉስ ዳርጋ ጎነፃዊ እዩ። ብምንታይ ወዲኻ ነይርካ? ብዓውዲ ኣካውንቲንግ እየ ወዲአ። ኦኬ። ሶ በቲ ሞያ በቲ ዝወዳእካዮ ኣብዚ ዓዲ ረኺብካ ዶ ስራሕ መጀመርያ? ብሞያ ወይ ሕጂ ረኺብካ ኣለኻ? ብሞያ ኣይረኸብኩን። ማለት እቲ ሓደ እቲ ወረቐት ንባዕሉ ከተምፅኦ ሽግር እዩ። ኣይረኸብኩን። ሓቲተ ነይረ፣ ግን ወረቐት ኢሎምኒ። ኢቭን ዋላ ሲስተም ንባዕሉስ ዳስ ሊትል ዲፈረንስ ኣለዎ ማለት እዩ። ካልእ ግን ሽፍት ገይረ፣ ግን ብደሓር፣ በዚ ኣጋጣሚ ከዓ ከሎ ከይረሳዕክዎ፣ ዝኾነ ሰብ ማለት እዩ፣ ብዝኾነ ዓውዲ ወዲኡ ወረቓቕቱ እንድሕር ሒዝዎ ክመፅእ ክኢሉ፣ ኣብዚ መፂኡ ቀጥታ ክቕበልዎ ይኽእሉ እዮም። ኣለዉ፣ ኮንታክት ግበሩኒ፣ ወረቐትኩም ንመን ትህብዎ እሞ ከም ዘለዎ ኮሌጅ ወዲኹም ተመፂኹምስ ቅቡል ምዃኑ ማለት። ናይ ኤርትራ ገለ መብዛሕትኡ ሰብ ኣብዚኣ ሓንቲ እንታይ ክሕብረኩም፣ ናይ ኤርትራ ወረቐት ኣይቅበልዎን እዮም ገለገለ በሃል፣ ይቕበልዎ እዮም። ከመይ ገይሮም ይቕበልዎ? ኮንታክት ግበሩኒ። ክንገድፈልኩም ኢና ናምበሩ። ናምበረይ ገድፈልኩም እየ። ንመን ኮንታክት ገብሮም ከዓ ክሕብረኩም እየ። በዚ ኣጋጣሚ ወረቐትኩም ተቐቢሎም ኮሌጅ ዲኹም ጆይን ክትገብሩ ደሊኹም፣ ዩኒቨርሲቲ ጆይን ክትገብሩ ነፃ እዩ፣ ጆይን ክትገብሩ ትኽእሉ ኢኹም ማለት እዩ። ካብ ሓደ ኢልኩም፣ ሌቨል 1 ኢልካ ጀሚርካ ክሳብ ሌቨል 8 ወዲእካ ገለ ካብ ትሰጋገር ብሓፂር ኣገባብ ወረቐትካ ኣለዉ ናይ ረፊጂ ዝሕግዙ፣ እሶም ቸጌሮም ናብቲ ናይ ዝለዓለ ናይ ትምህርቲ ናይ ዝዓዲ የሕልፍዎ። እሶም ከዓ ኣፕሮቫል እንድሕር ኢሎሞ ቀጥታ ጆይን ትገብር ናብ ኮሌጅ ኢኻ ዋላ ናብ ዩኒቨርሲቲ ማለት እዩ። That's nice. ያ ቤላ፣ ሶ እቶም ኣብዚ ዓዲ ብስራሕ ዝሽገሩ ዘለዉ መጀመርያ ክጨናነቑ የብሎምን። ድሕሪኡ ኣነ ንምንታይ ዘይረኸብኩ፣ እቲ ካልኣይ ምሳይ ድመፀ ድማ ንምንታይ ረኺበ፣ ወይ ከዓ እቲ ድሕረይ ድመፀ ንምንታይ ረኺበ ኢሎም ካብ ዝጨናነቑ፣ ሶ ድኾነ ነገርስ ክገብሩ ኣለዎም፣ ላይክ ክባላሓት ኣለዎም፣ ሓርኮትኮት ክብሉ ኣለዎም። እቲ ሕጂ ዝቃለስዎ ዘለዉ ቃልሲ ንስራሕ ንምርካብ ድብልሲ ሴም ቲንግ ከምኡ ክቕፅሉ ኣለዎም ስጋብ ዝረኽቡ ማለት እዩ። እንታይ ረኺቦም ዘየገድስ ማለት እዩ። ሶ ሻድሻይ ነዚ ይመስል። እቲ ሻውዓይ ድማ፣ ኣብ ሰዓት እዚ ኣብ ካናዳ ከመይ ዓይነት ኦፖርቹኒቲ ይረኣየኩም? ላይክ እስኻ ንኣብነት ሕጂ በቲ ናትካ ዝተምሃርካ ኣይረኸብካን ኣለኻ። ብኡ እንድሕር ክትሰርሕ ድሌት ሃሊካ ኮይኑ፣ ንመጻኢ ብኡ ሰሪሕኻ ክትቅየር ትኽእል ዶ? ወይ ላይክ ብምንታይ ክትቅየር ትኽእል? ጀነራል ኣብ ካናዳስ እንታይ እንታይ ተጌርካ ኢኻ ድሓሸ ለውጢ ክትረክብ ትኽእል? ያ፣ በቲ ዝተምሃርካዮ ስራሕ ክትረክብ ትኽእል ዶ? ያ፣ ክረክብ ይኽእል እየ ሕጂ። ሕጂ ክረክብ ይኽእል እየ። ኣጋጣሚ ኣነ ግን ናብ ካልእ ዓይነት ሽፍት ገይረ ኣለኹ። ኦኬ። ማለት ከም ዝበልና ብዙሕ ዕድላት ኣሎ ብዛ ዓዲ። ግድን ኣይኮንካን ብሓደ ክትከይድ። በቲ ንዓኻ ጽባሕ ንጎ ይኸይደኒ ዝበልካዮ ሽፍት ገይረ ብኻልእ ስራሕ እሰርሕ ኣለኹ። ግን ጌና ዋላ በቲ ዝተምሃርክዎ እውን ንክሰርሓሉስ ኣብ መንገዲ ኣለኹ። ዋላ እሱ እውን ይወስዶ ኣለኹ ማለት እዩ። እቲ ሲስተም ይቀያየር እምበር ዋላ ስቲል ኣብ ፋይናንስ ትምህርቲ ኣለኹ ማለት እዩ። ጽባሕ ንጎ ከዓ ክሰርሓሉ ክእል ወይ ካልእ ሽፍት ክቕይር ክእል፣ ግን ላንድ ኦፍ ኦፖርቹኒቲ ስለ ዝኾነስ ያ ጽቡቕ ዕድል ኣለዎ እየ ዝብል ኣነ። ብጣዕሚ ጽቡቕ ዕድል ከማን ኣለዎ። ግን ክልተ ነገር እዩ። ጽቡቕ ተኢልናዮ ጽቡቕ ዕድል ኣለዎ፣ ሕማቕ ተኢልናዮ ከዓ ሕማቕ ነገር ኣለዎ ማለት እዩ። ከም ኣጠማምታኻ ማለት እዩ። ከም ኣጠማምታኻ እዩ። ካናዳ በቃ ያ ከም ኣጠማምታኻ እዩ። ኩሉ ዓይነት ኣሎ። ሶ ናይ መወዳእታ ሕቶይ እንታይ? ኣብ መወዳእታ ንስኹም ተመሓልፎ እንድሕር ሃልዩ ድማ ክነግረኩም እየ፣ ንዓኻ ንመርሃውን። ሶ ፋይናሊ ዳርጋ ወዲና ኣለና። ምናልባት እንድሕር ኣብ ካልእ ግዜ ድማ ኮፍ ኢልና ድማ ዝሓተትኩሞ ሕቶ ኣብ ኮመንት ክንምለስ ክንፍትን ኢና። ንሕጂ ግን ኣብ ዝሓፂር ዕድሚኦም፣ ኣብ ዝሓፂር ገይሮሞ ዘለዉ፣ እዚ ናይ ሕጂ ክነግርኹም ዝፀንሑ ተመክሮ ኣለዎም። ሶ መወዳእታ ዝብልዎ ነገር እንድሕር ሃልዩኩም ድማ፣ ዝብልዎ ነገር እንድሕር ሃልዩ ድማ ንዕኦም ክቦም እቲ ዕድል ብኡ ጌርና ንዓፂና። ሶ ናብኦም ከብለኩም። ኣነ ማሲ ሕፅር ከብሎ፣ ወላ ሓንቲ እንታይ ከም እንደለ ምፍላጥ፣ ነደልናዮ ዘለና ከዓ ምፅዓር ማለት እዩ። ካልእ ወላ ሓንቲ ዝተፈለየ ነገር የብሉን። እንታይ ደሊና ዘለና ምፍላጥ እያ። ነታ ደሊኻዮ ዘለኻ ከዓ ምፅዓር እያ ማለት እዩ። ንዓ ከዓ ብኸመይ ትረኽባ? ብምሕታት፣ ሓበሬታ ብምርካብ፣ በቃ ነቲ ደሊኻዮ ዘለኻስ መስዋእቲ ምኽፋል ማለት እዩ። ካልእ ከም ጀነሬሽን በቃ ሓያላት ጀነሬሽን ኢና ክንከውን ኣለና። ከምቲ ዓንተወይ ዝበልክዎ ሓላፍነታውን ክንከውን ኣለና። ቀሊል ህይወትና ጥራይ ኣይኮነን ከጨንቐና ዘለዎ፣ ግዝኣት እዩ ከጨንቐና ዘለዎ፣ ሓላፍነት እዩ ከጨንቐና ዘለዎ ማለት እዩ። ያ፣ ሶ ነንብብ፣ ንፍለጥ፣ ሓላፍነት ንውሰድ። Thank you. ንሓደ መወዳእታ። So the same thing ከም መርሃዊ፣ እስኻ ድማ ናይ መወዳእታ ትብሎ ነገር እንድሕር ሃልዩ ንዑ በዚ ምኽንያት። ያ፣ ብዙሕ ዝብሎ የብለይን። እቲ ኣነ ክብሎ ዝኽእል፣ በቃ ናብዚ ዓዲ ክንመፅእ ከለና መጀመርያ እንታይ የድልየና ፈሊጥና ምምፃእ። መጀመርያ ኣነ ንኩልኹም ኣሕዋተይ ዝብለኩም፣ በቃ ተኺልና ቋንቋን ሞያን። ሞያ ከዓ ገለገለ ሰብ እንታይ ኣሎ፣ ኣነ መብዛሕትኡ ዝገርመኒ ስፔሻል ናትና፣ ዋላ ካብ ነብሰይ ጀሚርካ ፈለው ዝገብሮ ዝነበርኩ፣ ሓደ ሰብ እንድሕር ሓንቲ ሞያ ተማሂሩስ፣ በቃ ኩሉ ሰብ ንዓ ጥራሕ እሳ ይገብራ። ዋላ ናቱ ድሌት እኳ ኣለዎ፣ ግን ኣብዚ ስራሕ የለን፣ ኣብ ካናዳ ከምዚ ስራሕ ኣሎ ዶ ይብል እሞ የለን ብሎ። ንኣብነት ኣነ ናይ ኢንጂነሪንግ ስራሕ ሓቲትካ፣ ኣነስ ኢንጂነር ኣይኮንኩን የለን እየ ክብለካ ማለት እዩ። ንመን ንሓትት ክንፈልጥ ኣለና። ንመን ንሓትት? ካልኣይ ከዓ እስኻ እቲ ናይ ውሽጥኻ ደሊኻዮ ዘለኻ ተማሂርካዮ ፈሊጥካዮ ምጻእ ኣሎ። በቃ ዘየለ ስራሕ የለን ኣብዚ ዓዲ፣ ኩሉ ኣሎ። እስኻ እንታይ ኢኻ ደሊኻ ዘለኻ መጀመርያ ውሽጥኻ ስምዓዮ ኣሎ። ልዕሊ ኩሉ ግን ቋንቋ ማለት እዩ። ስፔሻሊ ናይ ድራይቪንግ ላይሰንስ ከዓ ሒዝና ክንመጽእ ንኩልና ጽቡቕ እዩ። ቀጥታ ካብ ሓደሽ ኮይና ካብ ንጅምር፣ እንታይ ይበሃል ኮነልና ማለት እዩ። ውዱእ ነገር ሒዝና ንመጽእ። So ቀጥታ ናይ መወዳእታ ድማ ናብዛ ዓዲ ቀልጢፉ ሓደ ኤርትራዊ ወላ ምስ ኤርትራውያን ጥራይ ክሰርሓሉ ዝኽእል ሞያ ዝኾነት፣ ናይ ኢድ ስራሕ ድዩ ናይ ዝተፈላለዩ ስራሓት ምስ ኤርትራዊ ክሰርሓሉ ዝኽእል መጺኡ ናብ ካናዳ ሰለስተ ዓይነት ስራሓት። እያ ኣሎ፣ ምስ ኤርትራውያን ጥራሕ ክትሰርሓሉ ትኽእል። ስፔሻል ሕጂ እንታይ ኣሎ፣ መጀመርያ ናይ መካኒክ? ሜካኒክ ኣሎ። ቪድዮ ኤዲቲንግ፣ ፎቶግራፊ ኣሎ፣ ናይ ካሜራማን። ኣብ ጥምቀት፣ ኣብ መርዓ ገለ ኣብ ዝኾነ ኣጋጣሚ ማለት እዩ። ኩሉ ግዜ ድዮም ወላ ወቕትታት ኣለዉ? ኣብ ናይ ጥሪ ገለ ገለ? ማለት ወዲ ሰብ ኩሉ ግዜ መርዓ ኣለዎ፣ ጥምቀት ኣለዎ፣ ኣብ ዝኾነ ግዜ ማለት እዩ። ክሰርሓሉ ክእል እዩ። ሳልሳይ ከዓ ባርቤሪ? ያ፣ ሳልሳይ ከዓ ባርቤሪ ማለት እዩ። ናይ ባርቤሪ ከዓ ኣገዳሲ እዩ። ኢቭን ኣብዚኣ ክነግረኩም፣ እቶም ኣካውንቲንግ ተማሂርኩም ዘለኹም፣ በዚ ኣጋጣሚ ዋላ ኣዕሩኽተይ ኣለዉ፣ ኣፍሪቃ ተመሊሰ ነይረ ከይደ፣ ኣዕሩኽተይ ኣለዉ ዝረኸብክዎም፣ የዕሊልና ነይርና ምስ ኣዕሩኽተይ ብዙሕ። እቶም ኣካውንቲንግ ተማሂርኩም ወዲኹም ዝመጻኹም ኣብዚ ምስ ሓበሻ ግደፍዎ፣ ዋላ ምስ ካሊእ፣ ምስ ሓበሻ ጥራሕ ዋላ ክትሰርሕሉ ትኽእሉ ኢኹም። ስለዚ በብዘለና ሞያ ኩላትና ተገዲስና ንሓዞ እምበር ኩሉ ዓይነት ስራሕ ኣሎ። Alright. Thank you. So thank you። ናይ ሎማዓንቲ መደብና ነዚ ይመስል። ምናልባት እንድሕር ካልእ ርእይቶ እንድሕር ሃልይኩም ኣብ ኮመንት ትሪእና እንድሕር ኣለኹም፣ ብጣዕሚ ይቁር ዘሎ ኣብ ገምገም፣ like, I don't know፣ ዒላ ድዩ ወላ ባሕሪ ኣይርዳእካኒ። ኣብኡ ኢና ዘለና፣ መይትና ኢና ዘለና። So ናይ ሎማዓንቲ ነዚ ይመስል። ኣብ ካልጋሪ መፂአ ዝሰራሕዎ ቪድዮ ይመስል። እዚ ነዚ ይመስል። ኣብ ቀጻሊ ካልእ ክነቕርበልኩም እንድሕር ደሊኹም ኣብ ኮመንት ኣስፍሩና። ክትሓትዎ ትደልዩ ነገር እንድሕር ሃልዩ ወይ ዘይበርሃልኩም ነገር እንድሕር ሃልዩ ነዚ ይመስል ማለት እዩ። ምሳኹም ዝጸናሕኩ ናሆሚ ምስ መርሃዊ ከምኡ ድማ ምስ ተስፎም። Thank you so much። ጠጥዕሙ። See you next video. Bye bye.